ክቡራትን ክቡራንን ተኸታተልቲ ተስፋና ቲዩብ ከመይ ትውዕሉ ንሎሚ 4 ሓምለን ሻድሻይ መድረኽ ዙር ፈረንሳን ንዓወት ኤርትራዊ ተቀዳዳማይ ቢንያም ግርማይና መልኪትና ዘዳለናያ ትሕዝቶ ናባኹም ከነብሎ ተዳሊና ኣለና ላይክ ከምኡውን ሰብስክራይብ ክትገብሩ ከሞትሩ ንዕድመኩም ንእትህቡና ድጋፍ ኣቐዲምና ንመስግን ኣብዚ ናይ ሎሚ ትሕዝቶና ድምቀት ጸሊም ኣልማዝ ቢንያም ግርማይ ሓምላይ ወፍሪ ተኣውጅሉ ብዝብል ኣርእስቲ ንቕርቦ ትሕዝቶ ክህልወና እዩ ትሕዝቶና ብገጠምቲ ኪሮስ ዮሃንስ በረኸት ተስፎም ከምኡውን ጋዜጠኛን ገጣምን ግርማይ አብርሃም ዝተጻሕፉ ሓምላይ ሰውራ ሮኬት ኤርትራ ከምኡውን ቢንያም ንኤርትራ ዝብላ ሰለስተ ግጥምታት ኣካቲቱ ከም ዘሎ ንሓበርና ናብ ጸብጻብ ናይ ዝዕለት እዚ ከነስክረኩም ድምቀት ጸሊም ኣልማዝ ዛይዱ ፍጥነት ነብሩ ጎልጎል ሓኒኑ ኣብ ዘለወሉ ግዜ ንቢንያም ግርማይ ሓምላይ ወፍሪ ተኣውጅሉ ኣሎ ቢንያም ንማሕበራውያን መራኸቢታት ብሓምላይ ክስለም የገድዶ ኣሎ ነብሩ ጎልጎል ካብ ድሕሪት ተበጊሱ ኣብ ዝደለዮ ዘብፅሕ ሳምቡኡን ዳንጋን ከም ዘለዎ ኣረጋጊጹ ነዊሕ ታሪክ ዘለዎ ክንሱ ብደረጃ ዓለም ግን ብዙሕ ዘይተባህለሉ ቅድድም ብሽክለታ ኤርትራ ብዳንጋናይዚ ጠቃር ብዝብል ቅጽል ዝፍለጥ ጸሊም ኣልማዝ ክወል ዘይክእል ብቕዓት ምዃኑ ኣርእዩሎ ነቶም ነዚ ባይታ ዘንጸፉ ወለድና ምስጋና ይግብኦም እሞ ከምዚ ዝስዕብ ብምባል ክንጅምር ኣብ ግዜ መግዛእቲ ጣልያን ምስ ኢጣልያውያን ተጓኒጮም ባህሊ ቅድድም ብሽክለታ ዝሃነጹልና ኣቦታትና ክብሪ ይኹኖም ኣብ ዝተፈላለየ መድረኻት ንዕቤት ስፖርት ሃገርና ዝከኣሎም ዘበርከቱ ኣያታትና ሞጎስ ይብጽሐዮም ኣብ 1964 ናብ ውድድራት ኦሎምፒክ ኣብ ቶኪዮ ዝተሳተፉ ወለድና ከማቶ የማነ ነጋሲ ፍስሓቴን ገብረ ኢየሱስ ሰሎሞን እምባዬ ከምኡውን ኤርትራዊ ኢጣልያዊ ተቀዳዳማይ ሰላምቢኒ ካርሜሎ በዚ ኣጋጣሚ ንዝክሮም ንህልዋት ሓበን ይሰማዕዮም ንዝሓለፉ ድማ ክብሩን ሞጎስን ንዕኦም ይኹን ንብል ከምኡውን ድሕሪኦም ዝሰዓቡ ዓበይትን ንኣሽቱን ብሽክለተኛታት ኤርትራ ነዚ ናይ ሕጂ ኣብዚ ዓውዲ እዚ ኤርትራ ትረኽቦ ዘላ ዓወትን ስምን እጃም ስለ ዘለዎም ብስም እዚ ጸሊም ኣልማዝ ተሰሚዩ ዘሎ ቢንያም ግርማይ ከነመስግኖም ንደሊ ሎሚ ዕለት 4 ሓምለ 2024 ሻድሻይ መድረኽ ናይ መበል 111 ዙር ፈረንሳ ቀፂሉ ውዒሉ እዚ ናይ ሎሚ ውድድር ካብ ማኮን ተበጊሱ ኣብ ዲዮን ዝበሃል ዓዲ ዝዛዘም ዝነበረ ውድድር እዩ ነይሩ እዚ ክሳብ ሕጂ ካብ ዝተኻየዱ መድረኻት ድሕረቲ ኣብ ሶሉስ 2 ሓምለ ዝተኻየደ ናይ 138 ኪሎ ሜትራት ዝሸፈነ ዝሓፀረ ርሕቐት ዝነበሮ መድረኽ ብንውሓቱ ኣብ ካልኣይ ደረጃ ዝስራዕ ናይ 163.5 ኪሎ ሜትር ርሕቐት ዝነበሮ ናይ ጎልጎል ውድድር ኮይኑ ንሸኾኽቲ ተቐዳደምቲ ዝምችእ መድረኽ እዩ ነይሩ ኣብ ከባቢ 31 ኪሎ ሜትር ናይ ዝመድረኽ እዚ ኣብ ዝተገብረ ብኢንተርሚዲየት ዝፍለጥ ናይ ነጥቢ ውድድር 20 ነጥብን ዝሓፈሰ ያስፐር ፊሊፕሰን ተኸቲሉ ቢንያም ግርማይ ካልኣይ ደረጃ ብምውፃእ 17 ነጥቢ ብምውህላል 102 ንዝነበረ ናይ ሽኳ ነጥቡ ናብ 119 ኣበሪኹ ቀጠልያ ማልያ ናይ ምውሓስ ጥምጥም ኣካየደ ማድስ ፔደርሰን ሳልሳይ ኣርኖልድ ራብዓይ ብርያን ድማ ሓምሻይ ኮይኖም ብንናይ 3 ነጥብታት ፍልልይ ተፈናቲቶም ነጥብታት ሓፊሶም ኣብ መዛዘሚ ናይ ዝመድረኽ እዚ ኣብ ዝነበረ ሓያል ቅጽበታዊ ግጥም ሆላንዳዊ ዳይለስ ግሮንቨገን ካብ ጋንታ ጃያኮዩ ዕውት ናይ ዝመድረኽ እዚ ኮይኑ ቢንያም ግርማይ ናይ ሳልሳይ ደረጃ ሒዙ ተዓዊቱ ዝብል ዜናታት ቀሪቡ እኳ እንተነበረ ጸኒሑ ኣብ ዝተገብረ ምምዕርራይ ግን ቢንያም ናይ ካልኣይ ደረጃ ክርከብ ክኢሉ እዚ ዝኾነሉ ምኽንያት ድማ ቤልጂማዊ ተቐዳዳማይ ያስፐር ፊሊፕሰን ኣብ ግዜ ሽኳ ኣብ ቅድሚኡ ንዝነበረ ተቐዳዳማይ ካብ ስፖርታዊ ስርዓት ወፃኢ ስለ ዝዓገቶ ተባሂሉ ተገሊጹ በዚ ምኽንያት ድማ ያስፐር ፊሊፕሰን ዝነበሮ ናይ ዝዕለት እዚ ነጥብን ደረጃን ተሓዲጉ ኣብ መበል 107 ደረጃ ክስራዕ ተገዲዱሎ ኣብዚ ናይ ሎም መዓልቲ ውድድር ኣብ ካልኣይ ደረጃ ዝተቐመጠ ቢንያም ግርማይ ድማ ብ149 ውህሉል ነጥቢ ቀዳማይ ኮይኑ መሪሕነት ናይ ቀጠልያ ማልያ መሓዙ ኣረጋጊጹ ናብ ናይ ጽባሕ ውድድር የማዕዱሎ ሳልሳይ ኮይኑ ዝተሰርዐ ተቐዳዳማይ ድማ ፈርናንዶ ጋብሪያ እዩ ብምኽንያት ናይዚ ዓወት እዝን ምውሓስ ቀጠልያ ማልያን ብዙሓት ድምፅታት ይስምዑ ኣለዉ ሓምላይ ትርኢት ሓምላይ ሰውራ ሓምላይ ዓወት ይበሃል ኣሎ
እዚ ናይ ቢንያም ግርማይ ናይ ሽኩ ዓወት ምኽንያት ናይዚ ብቅዱሳት ኣፍቀርቲ ቅድድም ብሽክለታ ዝተበገሰ ናይ ሓምላይ ሰውራ ኣዋጅ ኮይኑሎ ደገፍቲ ቅድድም ብሽክለታ ኤርትራ ናይ ማሕበራዊ ገጻት ስእልታቶም ሓምላይ ክዳን ዝተኸድነ ምስሊ ናይዚ ጸሊም ኣልማዝ ዘለዎ ስእሊ ገይሮም ክቕይርዎ ይሕተት ኣሎ። ገጣማይ ኪሮስ ዮሃንስ እውን ምዝ ወፍሪ ዝሰማማዕ ከምዚ ዝስዕብ ዝንበብ ግጥሚ ኣፍሪሎ። ሓምላይ ሰውራ ኣበይ ኢሎሞ ሓምለ ዓለም ምሳሕና ሓምለ ኣድሪ ድራርና ቆጽለ መጽሊ ሸማጢጥና ሃገር ዝፈጠርና እዚ ጾወታ ዝብልዎ ጾወታ ዳህራናት እዚ ጾወታ ዝብልዎ ጾወታ ሃብታማት ኩርባ ገደል ዝሃነጾ ጹሩብ ደናጉ ሓምለ ዓለም ሓሊፉሉ ኣብ ዝባን ቢኒ ማዕሪጉ ተገጥመ በኪሮስ ዮሐንስ። እዚ ሓምላይ ወፍሪ ዝእወጀሉ ዘሎ ቢንያም ግርማይ ንመዓልታት ልቢ ብዙሓት አንጠልጢሉ ቀኒሎ ብዓወታቱ ኣቢሉውን ድራር ልቢ ብዙሓት ኮይኑ እዩ። ቃላቱ ብግብሪ ዘተግብር እሙን ምዃኑ ብብዙሓት ይግለጽ ኣሎ። ኣብ 2020 ዓመተ ምህረት ዙር ሩዋንዳ ይሳተፈሉ ኣብ ዝነበረ ጊዜ ብጋዜጠኛ ስፖርት ኣማኑኤል ኣልኣዛር ብዛዕባ ኣብ ዙር ፈረንሳ ናይ ምስታፍ ተኽእልኡ ዝተሓተተ ጸሊም ኣልማዝ ናብ ዙር ፈረንሳ ክሳተፍ ጥራይ ዘይኮነ ኩሉ ዓቕሙ ሂቡ ክዕወት ከም ዝሕልን ገሊጹ ነይሩ። እዚ ክዕወት ዝሓለነ ጅግና ሕልሙ ተኸቲሉ ዝኸይድ በዓል መትከል ምዃኑ ብምርኣዩ ድማ ብብዙሓት ይነኣድ ኣሎ። ገጣሚ በረኸት ተስፎም ከዓ ከምዚ ዝስዕብ ብምባል ገጢሙሉ ኣሎ። ሮኬት ናይ ኤርትራ እዛ ሃገር ክንደይ ተዓዲላ ዘዚ ተወልደ ኣለኹል ክዝብላ ወሊዳወ ወሊዳ ወርቂ ዝሽልማ ጨቢጥካ ዘይጭበጥ ቅምጥ ኢሉ ድማ ግርማይ ወሊዱ ንወዲ ግርማይ ኣጽጊቡ ዝሕድር ብዘይ እኽለማይ ዘይ ከምዚኣ እንታይ ደሌ ዘይ ከምዚኣየ ንፀወታ ፍቕሪ ተዘይ ኮይኑስ ንጽልኢ ጓናየ እነሆ ድማ ጊዜኡ ኣኺሉ መፍትሕ ተረኪቡ ዋቢኒ ድሮኳ ሰይሞሞ ናይ ህጉርና ዓይኒ ዕልል ዕልል ምባል እኳ ይውሕዶ ነዚ ቅራቢ ናይ ትማል ማዕዶ ዓለማት ብብዝሒ ጽዋር እንክወዳደራ ክንድሽዕ ንስኻ ሮኬት ናይ ኤርትራ ፍሉይ ሕብሪ በዓል ስሑል ዳንጋ ዓወት ትምንዝዕ ካብ ናይ ሓያላን መንጋጋ ብዓወቱ ፍሉይ ብቆርበቱ ብጻዕሩ ፍሉይ ብብልሓቱ ሒዙ ዘይለቅቕ ስኑን ተነኺሱ እንታይ ይምኽንብሎ ኩሉ እዩ ንሱ ሃሉስከ ሃልወልና በዓል ንጹር ራእይ ነዚ ዓለምና ክበር ሃላ ተግባር ኤርትራዊ ሓየት ወሓየት ተሓዘ ዘይብሉ ሰብ ክንሱ ንንፋስ ዝመስል ቅምጥ ኢሉ ኣብትሎ እናተባህለ በትምርቅፍ ሒዝናዮ እናበሉ ሕጅውን ሕልፍ በኣምላኽ ዝተላእኸ ደጋም ታሪኽ ብታሪኹ ብዘይውግእን ዓለም ዘንበርክኽ ወዲ ተሓላል መሬት ኤርትራ ጀጋኑን ናውደቐት ዝወፀት ሓራ እነሆ ድማ ሎሚ ብደቃ ኸቢራ ጅግና ዘይፍለያ ፍሊት ባንዴራ በልስከበል እሾኻይ ጋእካ ወፊርካ እቶ ሕልምኻዩ ሕልምና ፍጹም ከይትስሕቶ ሞራልና ቐጻልዩ ኣቲና ብዘይእቶ ዓወትካ ምርኣዩ ናይ ህዝብኻ ሸቶ በሉ እዚዩ ሮኬት ናይ ኤርትራ ካብ ሕጂ ፍለጡ ሮኬት ብሮኬቱ ንቤቱ ዝኣቱ ፍቕሪ ተሓንጊጡ ተገጥመ ብበረኸት ተስፎም። ኣብዚ ሞት እዚ ብዙሓት ሕቶታት ቅጅል ይብሉኻ። እዞም ሕቶታት ኣብ ውሽጢ ብዙሓት ኣፍቀርቲ ቅድድም ብሽክለታ ከም ዘለዉ ዝስርሑ ዘለዉ ዝተፈላለዩ ስፖርታውያን ጸብጻባት ዘእንፍትዎ እዩ። ቢንያም ግርማይ ከም ዕላማ ክጭብጥ ኢሉ ዘይመፀ ብሓያል ጻዕሩ ግን ኣካል ዓወታቱ ዝገበራ ቀጠልያ ማልያ ክዕቅባ ድዩ? እቶም ንቢንያም ግርማይ መሪሖም ግቡእ ቦትኡ ኣብ ምትሓዝ ሃጓፍ ከም ዘለዎም ዝግለጹ ዘለዉ ደቂ ጋንትኡ ኣብ ዝቕጽል ውድድራት ከመይ ክሕግዝዎ እዮም? ጽባሕ ዝካየድ ዝሓፀረ ርሕቀት ናይ ዝውድድር ዘለዎ መድረኽ ኣብ ናይ ሹካ ውድድር ንዘሎ ነጥቢ ከመይ ዝበለ ፍልሊ ብምግባር ክጸልዎ እዩ? ቢንያም ተወሰኽቲ ናይ መድረኽ ዓወታት ብምጭባጥ ንኣፍቀርቱ ብሓጎስ ከሰራስሮም ድዩ? ኣብ ዝቕጽሉ መዓልታት
ብዙሓት ኣፍቀርቲ ስፖርት ባህንቀውታ መልሲ ክጽበይሎም ዝጽበይዎም ሕቱታት ክኾኑ እዮም። ካብዚ ቀፂልና ብጋዜጠኛን ገጣምን ግርማይ አብርሃም ዝተገጥመት ቢንያም ንኤርትራ ትብል እዋናዊት ግጥሚ ከነቕርበልኩም። ቢንያም ንኤርትራ ቢንያም ንኤርትራ ጨው ርሂጹ ጨው ኮይኑ ዘመቀራ ሓደ ኸይተረፈ ምስ ህዝባ ማዓራ ኣብ ዝባን ዓወት ዝሕኮራ ቢንያም ንኤርትራ ከም ስም እንዳብኡ መፀውዕ ስድራ ድሕሪ ስሙ ዝወቐራ ባንዴራ እናንበልበለ ኣብ በሪኽ ዝሕኮራ ቢንያም ንኤርትራ ኣብ ምንኣሳ ዘሎ ግዝፋ ኣብ ድኽነታ ዘሎ ሕልፋ ኣብ ሎሚኣ ዘሎ ተስፋ ሓንቲ ኸይገደፈ ንዓለም ዘጽሓፋ ቢንያም ንኤርትራ ከምቶም ኣሕዋቱ ከምተን ሓቱ ወትሩ ኣውራ ተገጥመ ብግርማይ አብርሃም ጽባሕ ዓርቢ 5 ሐምለ ናይ 25.3 ኪሎ ሜትራት ርሕቀት ዘለዎ ሓያል ናይ ግዜ ናይ ውልቂ ውድድር ክካየድ እዩ። እዚ መድረኽ ኣብ ናይ ሹካ ተመዝጊቡ ንዘሎ ግዜ ለውጢ ከምጽኣሉ ዝኽእል ሓያል ጥምጥም ከም ዝረኣዮ ዝተፈላለዩ ተንተንቲ ቅድድም ብሽክለታ ይእንፍቱ። ንኤርትራዊ ጸሊም ኣልማዝ ቢንያም ግርማይ ዓወት ንምንየሉ ንኣዋጅ ሓምላይ ሰውራ ስዒብና ናይ ማሕበራዊ ገጻት ስእልታትና ቀጠልያ ማልያ ብዘለዋ ስእሊ ናይ ዝሓየት ክንትክኦ ሓበሬታና ነመሓላልፍ ነዚ ትሕዝቶ እዚ ናብ ብዙሓት ኣብ ምብጻሕ ላይክን ሳብስክራይብን ኣብ ምግባር እጃምኩም ክትጻወቱ ከም ወትሩ ብትሕትና ንጽዋዕኩም ኣብ ዘለናዮ ሰላም ወሰናይ ወድሓንኩም Girmay, egentlig skulle Philipsen vært oppe på annenplass med sine 128 poeng, men de blir fratatt poengene på Monaco, som blir spennende i seg selv. 25,3 kilometer grønn trøye, den beholder jo Girmay. Egentlig skulle Philipsen vært oppe på